በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሰብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ ዘለከ ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንነበከ መሐረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ እግዚኣብሔር ኣምላኽና ናይ ነገሥታት ንጉሥ ናይ ፍጡራን ፈጣሪ ናይ ኣማልኽቲ ኣምላኽ ንስኻ ንበይንኻ ኢኻ እሞ ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም እተመስገነ ይኹን። ሰዓት መዓል ለይቲ ከም ዝባረካልና ሰዓት እዛ መዓልቲ እዚኣ ድማ ባርኸልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ጾምና ባርኸልና፣ ቀድሰልና። ዑደተ ሆሳዕና ብሰላም ኣብጺሕካ ሰሙነ ሕማማት ብሰላም ኣፈጺምካ ብርሃነ ትንሳኤኻ ድማ ብሰላም ኣብጽሓና። ነብሲ ባርያኻ ወለተ ሚካኤል ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ኩሎም ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን አንስት ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ውስተ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከኣ ይሓልኹም፣ ብኣፈ መንፈስ ቅዱስ ካብ ማእሰረ ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ። ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሓኦም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ ምርገምን ኣድሕኖም። ኦ ጎይታ ብእንዛረቦም ብእንሰርሖም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ እተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ ነብሲ ኣመትከ ወለተ ሚካኤል ነብሳ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ባረካልና ቅዱስ እግዚኣብሔር ኣምላኽና። ሰዓት እዛ መዓልቲ እዚኣ ድማ ባርኸልና። ጾምና ባርኸልና፣ ቀድሰልና። ጾመ ድሕነት ጾመ ምሕረት ግበረልና። ነፍሲ ኣመትከ ወለተ ሚካኤል ነፍሳ ምስ ኣብርሃምን ይስሐቅን ያዕቆብን ኣንብር። ሕዙናን ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንበደልና በደሎም ከም ዝሓደግናሎም በደልና ኣሕድገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሳሃለኒ እግዚኦ ተሳሃለኒ። ሃሌሉያ። ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። ነፍሰ ኣመትከ ወለተ ሚካኤል። እግዚኦ ኣዕርግ ነፍሰ ኣመትከ ወለተ ሚካኤል። ይቀድስ ስምካ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና መንግስትን ሓይልን ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ስእለይ ላቲ ለነፍስየ እስመ አበስኩ ለከ። ሃሌሉያ። ስረይ ላቲ ነፍስየ እስመ አበስኩ ለከ። ሃሌሉያ። ስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ስብሐት ወውዳሴ። ያዕርፍ ነፍሰ አመትከ ወለተ ሚካኤል። ያዕርፍ ነፍሰ አመትከ ወለተ ሚካኤል። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ማሕፀንኪ ብሩኽ እዩ፣ ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ፣ ሓድገና ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ፣ ርእየኒ ገጸከ፣ ርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ፣ ወአስምዐኒ ቃለከ፣ ነፍስየ ኀሠሠት ኪያከ። ሃሌሉያ፣ ርእየኒ ገጸከ፣ ኣርእየኒ ገጸከ ወአስምዐኒ ቃለከ፣ ነፍስየ ኀሠሠትከ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ። ስብሐት ወውዳሴ ለማርያም ስርጉተ ቅዳሴ። እግዚኦ አዕርፍ ነፍሰ አመትከ ወለተ ሚካኤል። ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ኣብ ምድሪ ይኹን። ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል። ኣደ እግዚኣብሔር ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓጢኣትና ነፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ካዕበ ናሰበ ዘኵሎ እግዚአብሔር አብ ወመድኃኒነ ኢየሱስ ክርስቶስ በእንተ ለነ ሞት ወደቀ ወማተ ከመ ነፍሶ ውስተ መካን ዝቡር ወሀበ ማየ ዕረፍተ ወያኅብር አንሥኦ ሥጋሆሙ በዘባቲሰ ዕለት በዘይተዘውር ሰማያት መንግሥተ ክብላ ወንዘ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል በእንተ ነፍሰ አመትከ ወለተ ሚካኤል። እግዚአብሔር አምላክን እንተ እለኖ ወለተ ሚካኤል ወለተ ሚካኤል መሐራ ወተሣሃላ። አመትከ ወለተ ሚካኤል። ኣብ ሕብረት ዘይሕሰብ ከተውርሳ ኣለና። ወለተ ሚካኤል አመትከ ወለተ ሚካኤል። መሐራ ወለተ ሚካኤል አመት ሚካኤል አመት። ዘአመትከ ወለተ ሚካኤል እግዚኦ። ዘአመትከ ወለተ ሚካኤል መሐረነ። ዘአመትከ ወለተ ሚካኤል አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብሖሙ ፈኑ። ወመናዝዘ ለሰብሖሙ መናህየ ወመናዝዘ ለሰብሖሙ ፈኑ። መናህየ ወመናዝዘ ለሰብሖሙ ፈኑ። መናህየ ወመናዝዘ ለሰብሖሙ ፈኑ። መናህየ ወመናዝዘ ለሰብሖሙ ፈኑ። ወይነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት አሜን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ ላይሶን፣ ላይሶን፣ ኪርያ ላይሶን፣ ኪርያ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ላይሶን፣ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኬርያላይሶን፣ ኬርያላይሶን፣ ኬርያላይሶን። ኬርያላይሶን፣ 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 ኬርያላይሶን። እግዚኦ መሐረነ። እግዚኦ መሐረነ። መንግሥተ ሰማያት። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ። ምሕረቱን ረድኤቱን ምስ ኩልና ህዝበ ክርስቲያን ምስለ ነፍሰ ኣመቱ ወለተ ሚካኤል ምስለ ነፍሰ ገብሩ ገብረ ህይወት ምስለ ኩሎም ህዝበ ክርስቲያን ለዓለመ ዓለም ኣሜን። ቅዱስ ቅዱስ ሕያው ድንግል ማርያም ተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ዕንጨይቲ መስቀል ተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተፈልዩ ተንሥአ፣ ምስጋና ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ። ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚኣብሔር ሕያው፣ ተሣሃለነ እግዚኦ። ስብሐት ለእግዚአብሔር። ኦ ጎይታ፣ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ፣ ኩለንተናና ነምልኸካ ኣለና። ንኹሉ ጥበብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንተወለድካ ነመስግነካ ኣለና። ኣብ ቅዱሳን ዝዓርፍ ናይ ብሕቲ ቃልካ ንስኻ ብዘየቋርጽ ምስጋና ብሓለቕ መላእኽቲ ትመስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ጥበብ ነገርካና፣ ዘይርከብ ብርሃን ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲኻ ብእምነት ከለንካና፣ ኩሉ ሳዕ ካብ በረኸት ዘይርቕ ምሳእ ዝፈጠርካ ጎይታ፣ ንጥበብ ዘይጠፍእ ብርሃን እውን ኣተስፈኻና። ንሕና ምስጋና፣ ውዳሴን ክብርን ናባኻ ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና ንብል፣ እዚ ኸኣ ንዓኻ የመስግኑ ኣለዉ። ብርሃን ሃበና። ኩን ንዓኻ ይውድሱ። ምስ ኣቦ ልዕሊ ኩሉ ኮንካ ኢየሱስ እግዚኣብሔር፣ እዚ ንሳልሳይ ግዜ ናባኻ ንቐርብ ኣለና። ኩሉ ፍጥረት ድማ ብራዕዲ መንፈስ ምሕረት የመስግነካ ኣሎ። ኦ ኩሉ ነብሲ ዝፈርሆ፣ ኩሎም ነብሳተ ጻድቃን ብኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህድኣኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ተስፋ ምድሓን ዘለዎ ጸግዒ መጉየዪ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ ተድሕን፣ ነቶም ኣብ ምድረ በዳ ዘለዉ ብጸጋኻ ተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም ተነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኺን ዝበኽዩን ዝናዘዞም፣ ነቶም ዝጻምኡ ድማ መስቀሉ ዝብጀቦም፣ ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ማሕደር ህይወት ምእንታና ርባ። ኦ ጎይታ፣ ናባኻ ብሕቡን ዘመስግኑኻ ንዓኻ ነመስግን ኣለና። ማሕደር ህይወት ምእንቲ ከነዕርፍ ብኣኻ ኣሚንና፣ ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንንኣሽቱን ንዓበይትን፣ ንመመሓደር ንህዝብን ንጓሳን ንመጓሲኡ ምሕረትካ ሃሉ። ኦ ጎይታ፣ ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶ ንውዳእ፣ ሎምን ኩሉ ሳዕን ዘለዓለም ዓለም ለዓለም ወለትውልደ ትውልድ ዘኢየኀልቅ ለዓለመ ዓለም። ኣሜን በልዎ። መላእክተ ሰማይ በኪዳነ ቃሉ በሥሉስ ኣካሉ በኣማኑኤል ስሙ ማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ነፍሲ ባሪኡ ወለተ ሚካኤል ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደልና። ንሕና ድማ መወቲ ምዃንና ፈሊጥና እግዚኣብሔር ንኣኻ ክንፈልጥ መንገድኻ ክንመላለስ ኣብዚ ከለና ብሰላም ብህድኣት ክንነብር ኣብታ ትመጽእ ድማ መንግስትኻ ክንወርስ ምስትውዓልካ ዓድለና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና ሓደግናሎም፣ በደልና ናብሳና ሕደገልና። እኳ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ ድንግል ኢኺ፣ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበል። ንሕና ኣድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሓረና። ስሉስ ቅዱስ ቅዱስ ተሳሃለና። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሰርየልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን። ኣሜን። ሰላም ለኩልክሙ። ለመንፈስከ። ኦ ጎይታ እግዚኣብሔር ኢየሱስ ክርስቶስ ኣምላኽና፣ ቅዱሳን ደቀ መዛሙርትኻ ንጹሃን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ። ወንጌል ቅዱስ። እግዚኦ ተሣሃለነ ወረስያ ድልውተ መንግሥተ ሰማያት። ወየብሰ አውረድከኒ ውስተ መሬት። ወየብሰ ከመ ገልሐ ኃይልየ ወጸጋ ልሳንየ በጕሕየ ወአውረድከኒ ውስተ መሬተ ሞት። ወየብሰ ኃይልየ። አውረድከኒ ውስተ መሬተ ሞት። ወየብሰ ከመ ገልሐ ወጸጋ ልሳንየ በጕሕየ ወአውረድከኒ ውስተ መሬተ ሞት። ወየብሰ ከመ ገልሐ ወጸጋ ልሳንየ በጕሕየ ወአውረድከኒ ውስተ መሬተ ሞት። ሃሌሉያ። ቅዱስ። ቅዱስ ዜነ ወማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኣብ ኣዴና ሐዋርያት ይቀድስ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ድንግል ብስጋኺ እግዚአብሔር። ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓድገልና ፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግሥተ ሰማያት። ተነስሑ። ናይ ጐይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ። ንኽብሪ መንግሥቱ ክብሪ ዓለምን ኩሉ ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 19 ካብ ፍቕዲ 27 ክሳብ 30። ሽዑ ጴጥሮስ መሊሱ፣ እንሆ ንሕና ኩሉ ሓዲግና ስዒብናካ ኣሎና፣ እንታይ ኮን ክንረክብ ኢና በሎ። ኢየሱስ ድማ በሎም፣ ኣቱም ዝሰዓብኩምኒ፣ ወዲ ሰብ በታ ሓዳስ ዘመን ኣብ ዝፋን ክብሩ ዝቕመጠላ እዋን፣ ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ፣ ኣሕዋት፣ ኣሓት፣ ኣቦ፣ ኣደ፣ ሰበይቲ ወይ ውሉድ ግርሁ ዝሓደገ ኩሉ 100 ዕጽፊ ክረክብ እዩ፣ ናይ ዘለኣለም ህይወት እውን ክወርስ እዩ። ብዙሓት ቀዳሞት ዳሕረዎት ክኾኑ እዮም፣ እቶም ዳሕረዎት ድማ ቀዳሞት ክኾኑ እዮም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታና ንደቀ መዛሙርቱ። ምናበ ወልደ ዘበአማን መንፈስ ቅዱስ። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ በቤዛነ ሥጋከ ተሰቅለ መስቀል ምእንታና ተሰቅለ። ጌታ ይቕረ በለና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንሥአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቕረ በለልና። ምስጋናና፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንውሉድ ወለዶ ዘይውዳእ ዘለዓለም ዓለም ኣሜን። ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚአብሔር ሕያው ተሣሃለነ እግዚኦ። ምስለ መንፈስከ። ፍቱሕ። ኀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። ኦ ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል ንስውራት ምርኩስ ንዕዉራት ብርሃን ንሓሳት እግልን ንለምጻማት መንጽሒ ጸማማት እዮም። ንሞት ዘለፎ ንጸልማት ከኣ ዘሳቐዮ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ኣብ ጥንቲ ጥበብ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጎይታ፣ ምእንቲ ሃይማኖትካ ንውድሰካ ኣለና። ለኩልነ ኩን ጸወነ እስመ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማሕፀንኪውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍዝህቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ሓጢኣትና ክሓድገልና። ኣሜን። ተሰሃላ ወረሲያ። ንስኻትኩም ጻድቃንን ኣይረኣዩን፣ ግና ኣይሰምዑን ዘሎ ኣእዛንኩም ንዓና ንሳቶም ኣብ ቅዱስ ወንጌል ከዓ ክንሰርሕ በዓት ግበረና። ጸልዩ። እንተ ወንጌል ቅዱስ። ተሰሃላ ወረሲያ ድሉተ ለመንግሥተ ሰማያት። ኣኒ ጋጼ ሞት ፍርሃት ወረዓድ ኣኀዘኒ ወደፈነኒ ጽልመት። ወመጽአኒ ድንጋጼ ሞት ፍርሃት ወረዓድ ኣኀዘኒ ወደፈነኒ ጽልመት። ድንጋጼ ሞት ፍርሃት ወረዓድ ኣኀዘኒ ወደፈነኒ ጽልመት። ወመጽአኒ ድንጋጼ ሞት ፍርሃት ወረዓድ ኣኀዘኒ ወደፈነኒ ጽልመት። ወመጽአኒ ድንጋጼ ሞት ፍርሃት ወረዓድ ኣኀዘኒ ወደፈነኒ ጽልመት። ሃሌሉያ። ቁሙ ወአምልኩ ወንጌለ ቅዱስ ዜናሁ ለእግዚእነ ወመድኃኒነ። ቅዱስ ዘዜነወ ማርቆስ ወልደ እግዚአብሔር። ስብሐት ለከ ክርስቶስ እግዚእየ አምላኪየ ኩሎ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና። ሰሚዕና ንምግባር የብቅዓና። ነብሲ ባርያኡ ወለተ ሚካኤል ገነት መንግስተ ሰማይ የዕርፈልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ዝጸዋዕካና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ነቕሳን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መንግስቱን ጽድቅን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ማርቆስ ምዕራፍ 10 ካብ 27። ትንሳኤ ሙታን የልቦን ዝብሉ ሰዱቃውያን ከኣ ናብኡ መጹ። ከምዚ ኢሎም እውን ሓተትዎ፣ መምህር፣ ሙሴ ሓደ ሰብ ውሉድ ከይወለደ ሰበይቱ ሓዲጉ እንተ ሞተ፣ ነታ ሰበይቱ ሓዉ ይውረሳ እሞ ንሓዉ ዘርኢ የቑመሉ ኢሉ ጽሒፍልና እዩ። ሸውዓተ ኣሕዋት ነበሩ። እቲ ቀዳማይ ሰበይቲ ኣተወ፣ ውሉድ ከይሓደገ ኸኣ ሞተ። እቲ ካልኣይ ድማ ወረሳ፣ ሓድጊ ከይሓደገ እውን ሞተ። እቲ ሳልሳይ ከምኡ ኸኣ። ሸውዓቲኦም ከኣ ሓድጊ ኣይሓደጉን። ድሕሪ ኩሎም ድማ እታ ሰበይቲ ሞተት። ሸውዓቲኦም ኣእትዮማ ነይሮም እዮም እሞ፣ ኣብ ትንሳኤ ሙታት ምስ ተንስኡ ሰበይቲ መኖም ክትከውን እያ? ኢየሱስ ከኣ፣ መጽሓፍቲ ኮነ ሓይሊ ኣምላኽ ሰኣን ምፍላጥኩም ዶ ኣይኮንኩምን ትጋገዩ ዘለኹም? ምዉታት ምስ ተንስኡ ከምቶም ኣብ ሰማያት ዘለዉ መላእኽቲ ኣምላኽ እዮም እምበር፣ ኣይምርዓውን ኣይምርዓውን እዮም። ምዉታት ከም ዝትንስኡኸ ኣብቲ ብዛዕባ ቁጥቋጥ ዝዛረብ መጽሓፍ ሙሴ፣ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም እተዛረበ ዶ ኣየንበብኩምን ኢኹም? እምበኣር ንሱ ኣምላኽ ህያዋን እዩ እምበር ኣምላኽ ምዉታት ኣይኮነን። ንስኻትኩም ግና ኣዚኹም ትጋገዩ ኣለኹም ኢሉ መለሰሎም። እዝኒ ዘለዎ ይስማዕ። እሉ ኪሩቤል ወሱራፌል ያዕርጉ ሎቱ ስብሐተ ቅዱስ ቅዱስ ኣንተ እግዚኣብሔር ኣብ ወወልድ ወመንፈስ ቅዱስ። ጎይታናን ኣምላኽናን መድሓኒና ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ኣብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚ እዩ። ሳህሉን ምሕረቱን ምስለ ነፍሰ ኣመቱ ወለተ ሚካኤል ምስለ ኩሉ ህዝበ ክርስቲያን ይኹን ዘለዓለመ ዓለም ኣሜን። ቅዱስ ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ዝተሰቕለ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ መበል ሳልሳይ መዓልቲ ካብ ሙታን ተበሊጹ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ ኦ ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ጸጋሁ ለእግዚአብሔር የሀሉ ምስለ ኵልክሙ። መንፈስከ። አእኵትዎ ለአምላክነ። ይደሉ። መድሓን ነፍስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህካልና ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ስሕተት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ ድሕነት ባሮትካ ነመስግነካ ኣለና። ንሴብሐከ እግዚኦ። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓሚቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሕታ ዝርኢ ንጭንቂ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረጋረጋ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ንጻድቃን ዝምስክረሎም፣ ንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ህዝብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንመስል ኣለና። ብኣኻን ብፍቑር ወድኻን ጐይታና ኣምላኽ መድሓኒና ኢየሱስ ክርስቶስ ብኡ ዘለካ ክብርን ስልጣንን ንዘለዓለም ዓለም ዘቦቱ ለከ ስብሐት ወዘላለመ ዓለም። ኣሜን። ይንበልዎ። ኢኻ ንዝተሰዱ መህድኢኦም ኢኻ እሞ፣ ፈተናና ክትውድእ፣ ፈተናና ከተሕጽረና፣ ነብሲ ባርያ ሚካኤል ናይ ዓረፈትና ዝሓዘ መጸናንዒ ፈውሰ ምሕረትካ እግዚኣብሔር እዮም ጸሚኦም ቃልካ ሰሚዕና ገበርቲ ቃል ክንከውን ድማ ንዓና እግዚኣብሔር ኣምላኽና ምስትውዓልካ ክትዕድለና ንልምነካ ኣለና። ከምቲ ንሃዋርያት ዝመሃርካዮም ጸሎት፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም። ካብ ክፉእ ኣድሕነና እምበር፣ ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ሰላም ለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንሓጢኣትና ምሳና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዘተመላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና ለምንልና። ሓጢኣትና ክሓድገልና። ንኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም። ንዓና እውን ኦ ጐይታ ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ተሰላ ወርእስያ ድልውተ ለመንግሥተ ሰማያት። ነፍስየ ውስተ ዕረፍትኪ እስመ እግዚኣብሔር ረዳኢ። እስመ ኣድኀና ለነፍስየ እሞት። ነፍስየ ውስተ ዕረፍትኪ እስመ እግዚኣብሔር ረዳኢኪ። እስመ ኣድኀና ለነፍስየ እሞት። ነፍስየ ውስተ ዕረፍትኪ እስመ እግዚኣብሔር ረዳኢኪ። እስመ ኣድኀና ለነፍስየ እሞት። ነፍስየ ውስተ ዕረፍትኪ እስመ እግዚኣብሔር ረዳኢኪ። እስመ ኣድኀና እግዚኣብሔር ለነፍስየ እሞት። ውስተ ዕረፍትኪ እስመ እግዚኣብሔር ረዳኢኪ። እስመ ኣድኀና ለነፍስየ እሞት። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ እግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ። ኩሎ ጊዜ። ቃል ንዓና መወዳእታ ኩልና ካልእ ንስኻ ሓግዘና እግዚኣብሔር ኣምላኽና ሃብካና ንቕርብ ክንበቕ ሓግዘና። ዋዜማ ኣብጽሓና ኣለኻ እሞ ሕማማት ሕማማ ፈጺምካ ድማ ሰላም ኣብጽሓና። ኣብ ግዜ ትንሳኤ ድማ እግዚኣብሔር ኣምላኽና ካብ ሞት ግብሪ ናብ ህያው ግብሪ እንትንስኣሉ ትንሳኤ ግበረልና። ነብሰ ኣመቱ ወለተ ሚካኤል ገነት መንግስተ ሰማይ ኣዕርፈልና፣ ምስ ቅዱሳንካ ጸንብረልና። ኩሎም ሓዚኖም ዘለዉ ድማ እግዚኣብሔር ኣምላኽና ንስኻ ኣጸናንዓልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህጸንኪውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ተሰማላ እሞ ተነስሑ። ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ዘለኣለም ዓለም ኣሜን። ወንጌል ማቴዎስ ምዕራፍ 25 ካብ ፍቕዲ 1 ክሳብ 44። ሽዑ መንግስተ ሰማያት መመብራህተን ሒዘን መርዓዊ ክቕበላ ንዝመጻ 10 ደናግል ትመስል። ካባታተን እተን ሓሙሽተ ዓያሱ፣ እተን ሓሙሽተ ኸኣ ለባማት ነበራ። እተን ዓያሱን እተን ቀንዲለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዲለን ዘይቲ ኣብ ጢንአን ተማሊአን ነበራ። መርዓዊ ምስ ደንጎየ ድማ ኩለን ተታኺሰን ደቀሳ። ፍርቂ ለይቲ ምስ ኮነ፣ እንሆ መርዓዊ ክትቅበሉ ውጹ ዝብል መጸዋዕታ፣ ዋዕዋዕታን ዕልልታን ኮነ። ሽዑ ኩለን እተን ደናግል ተንሲአን ቀቀንዲለን ኣሰናደዋ። እተን ዓያሱ ነተን ለባማት፣ "መባርህትና ክጠፍኣና ኢለን እሞ ካብ ዘይትኽን ግዳ ሃባና" በለአን። እተን ለባማት ግና፣ "ናቶም ዝሸጡ ደኣ ኬድክን ንርእስኽን ተሻየጣ እምበር፣ ንዓናን ንኣኻትክንን ዝኣክል የብልናን" ኢለን መለሳለን። ክዕድጋ ምስ ከዳ፣ እቲ መርዓዊ መጸ። እተን ተዳልየን ዝጸንሓ ድማ ምስኡ ናብ መርዓ ኣተዋ። ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺአን፣ "ኦ ጐይታ፣ ኦ ጐይታ፣ ኣርሕወና ኾታ" በላ። ንሱ ግና፣ ብሓቂ ኣይፈልጠክንን እየ እብለክን ኣለኹ ኢሉ መለሰለን። እምበኣርሲ እቲ ወዲ ሰብ ዝመጸሉ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ዘበአማን ወነአምን መንፈሰ ቅዱስ ዘበአማን። ሥላሴሆሙ ወነአምን። ከፈሉ የዕርፉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ደሓን ዶ ሓዲርኩም? ኣብዚ ሰዓት እዚ ደሓነ ሰላም ዓቂቡ ነዚ ናይ ኣዴና ወለተ ሚካኤል ጸሎተ ሙታን ስርዓተ ጸሎት ንኽንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ነዴና ወለተ ሚካኤል ዘለኣለማዊ ዕረፍቲ ኣብ ተራሕወ ገነት ኣብ ተነጽፈ ዕረፍቲ ዘለኣለማዊ ህይወት የዕርፈልና። ንኹልኹም ስድራ ቤት፣ ፈተውቲ፣ ውሉድ፣ ጎረባብቲ፣ መሳርሕቲ ኸኣ እግዚኣብሔር ንቅዱሳን ዝደበሰ፣ ንቅዱሳን ዘጽንዐ እግዚኣብሔር የጽንዕኹም፣ እግዚኣብሔር ከኣ ይደብስኩም። እዚ ኣዴና ወለተ ሚካኤል ተጸዊዐንኦ ዘለዋ ጻዋዒት ወይ ዕድመ ኣብ ርእሲ ነፍሲ ወከፍና ስለ ዘሎ ኸኣ ነዚ መገሻ እዚ ብኸመይ ንዳለወሉ፣ ብኸመይ ንገጥሞ ክንሓስብ ከኣ እግዚኣብሔር ዘስተውዕል ኣእምሮ ይሃበና። እዚ ኣገልግሎት እዚ ጸሎተ ሙታን ይበሃል። ኣብ ሰለስተ ንኣሽቱ ክፋላት ከኣ ይኽፈል። እቲ ቀዳማይ ስለ ሙታን ብስም ኣዴና ወለተ ሚካኤል ንኹሎም ሙታን ዝዝክር ስርዓተ ጸሎት እዩ። ከመይ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ እዩ። ቅዱሳን ኣቦታት ቤተ ክርስቲያን ነዚ ኣገልግሎት እዚ ንጥቀመሉ ካብ ብሉይን ካብ ሓዲስን ካብ ስርዓት ቤተ ክርስቲያን ኣቑሞም መጽሓፈ ግንዘት ኢሎም እቲ ንጥቀመሉ ኣገባብ ጸሎት፣ ኣገባብ ምህልላ፣ ኣገባብ ትምህርቲ ሰሪዖምልና። እቲ ቀዳማይ ንሙታን ዝጽለ ጸሎት እዩ። እቲ ካልኣይ ከኣኒ ስለ ሕዙናት ዝጽለ ጸሎት እዩ። እቲ ሳልሳይን ቀንዲ 80 ሚእታዊት ግን ንዓና ብዛዕባ እዚ መገሻ እዚ ከመይ ገርና ክንዳሎ፣ ነዚ መገሻ እዚ ከመይ ገርና ክንጽበዮ፣ ኣብዚ መገሻ እዚ ዕዉታት ኮይንና ከመይ ገርና ኣብ ቅድሚ ኣምላኽ ሞገስ ረኺብና ናይ ዘለኣለማዊ ህይወት ከም ንረክብ ንዓና ዝምዕድ፣ ዘተባብዕ፣ ዝመክር፣ ተስፋ ዝህብ፣ ዝገንሕ ክፋል እዩ። እግዚኣብሔር ዘስተውዕል ኣእምሮ ይሃበና። እቲ ቀዳማይ፣ አዕርፍ እግዚኦ ነፍሰ አመትከ ወለተ ሚካኤል፣ አዕርፍ እግዚኦ ነፍሰ እለ ኖሙ። ወለእመኒ አሐተ ሰዓተ ሐይወ በዲበ ምድር እስመ አልቦ ንጹሕ እምርስሐት በቅድሜከ። ወኣምላኽ ነፍሲ ኣዴናን ኩሎም ክሳብ ሕጂ ዝሞቱ ምዉታንን ዕረፍቲ ነፍሲ ሃበልና። ከመይ ኣብዚ መሬት እዚ ሓንቲ ሰዓት እውን ዝጸንሐ ወይ ዝጸንሐት ኣብ ቅድሜኻ ንጹህ የልቦን። ሓጢኣት እንተተቋጻጺርካ፣ በደል እንተተቋጻጺርካ፣ ጉድለት እንተተቋጻጺርካ፣ ኣብ ቅድሜኻ ዋላ ሓደ ንጹህ የብልናን እሞ፣ ንምዉታን ንነፍሲ ኣዴና ብምሕረት ብሕድገት ኣብ ዕረፍቲ ቅዱሳን ኣብቲ ዘተስፈኻና ናይ ዘለኣለማዊ ዕረፍቲ ኣቐምጠልና እዩ። ሓጢኣትናን ሓጢኣት ህዝብናን ሓጢኣት ምዉታንን እናተኣመንና ናብ እግዚኣብሔር ዝቐርብ ጸሎት እዩ። እግዚኣብሔር ይስምዓና። እቲ ካልኣይ ኣገልግሎት መናህየ ወመናዝዘ ለሰብኦሙ ፈኑ። ንሕዙናት ብዝተፈላለየ ምኽንያት ብሞት ጥራይ ዘይኮነ ብዝተፈላለየ ጸገማት፣ ብዝተፈላለየ ሽግራት፣ ብዝተፈላለየ ሕማማት ኣብ ስቓይን ኣብ ቃንዛን ኣብ ሓዘን ንዝርከቡ እስኻ ግቡእ ሓዘን ምእንቲ ክሓዝኑ። ክልተ ዓይነት ሓዘን እዩ ዘሎ። ጓሂ ከም ፍቓድ ዓለም፣ ጓሂ ከም ፍቓድ ኣምላኽ እዩ። ብኽያት ኣይተኸልከለን፣ ጓሂ ኣይተኸልከለን። ጓሂና ከም ፍቓድ እግዚኣብሔር፣ ሓዘንና ከም ፍቓድ እግዚኣብሔር ክኸውን እሞ ካብ እግዚኣብሔር ደበስ፣ ካብ እግዚኣብሔር ምጽንናዕ፣ ካብ እግዚኣብሔር ክእለት፣ ካብ እግዚኣብሔር ከኣ ካብቲ መሪር ሓዘን ኣሰጋጊሩ ናብ ሓጎስ፣ እግዚኣብሔር ዝኸብረሉ ሓጎስ ንኸሰጋግሮም ንኹሎም ሕዙናትና ዝጽለ ጸሎት እዩ። መናህየ ወመናዝዘ ለሰብኦሙ ፈኑ። ንስድራ ቤት ሕዙናት ዘጸናንዕ መንፈስካ፣ ዘጸናንዕ መንፈስ ቅዱስ ለኣኸሎም እዩ። ስለዚ ንሕና ክነጸናንዕ ከለና እውን ዓቕምና ስለ ንፈልጦ፣ ቤተ ክርስቲያን እንታይ እያ ትምህረና? እግዚኣብሔር የጽንዕኹም። እግዚኣብሔር ዘጸናንዕ መን እዩ? እግዚኣብሔር የጽንዕኹም እዩ። ስለዚ ከምቲ ኣቦና ኢዮብ እቲ ሽግር ምስ መጸ፣ ቅድሚ ሽግር ምስ ኣምላኽ ጸኒሑ፣ ነቲ ሽግር ምስ መጸ ብቓል እግዚኣብሔርን ብትዕግስትን ገጢምዎ፣ ንዕኡ ስዒሩ ኸኣ ኣብ ቅድሚ እግዚኣብሔር ዕዉት ኮይኑ እዩ። ስለዚ ዝሓዝኑ ምጽንናዕ ክረኽቡ እዮም። ኣብ ወንጌል ማቴዎስ ምዕራፍ 5 ቁጽሪ 4 ዝሓዝኑ ምጽንናዕ ክረኽቡ እዮም እሞ ብፁዓን እዮም ስለ ዝብል፣ ኣብዚ ሓዘን እዚ ከም ፍቓድ እግዚኣብሔር እንተ ደኣ ሓዚንና፣ ከም ፍቓድ እግዚኣብሔር እንተ ደኣ ጉሂና፣ ጓሂ ከም ፍቓድ እግዚኣብሔር ከኣኒ ንንስሓ ዝኸውን ዘየጣዕስ ህይወት የብጽሕ። ስለዚ ከምቲ ኩሉ ግዜ ዝንገረልና ኣቦና ኢዮብ ሓደ ካብቲ ኣብ ናይ ምጽንናዕ ኣብ ናይ ደበስ ቦታ ሰፊሕ ቦታ ሒዙ ዘሎ እዩ። ኣቦና ኢዮብ 10 ደቁ ብሓንቲ መዓልቲ ምስ ሞቱ፣ ዕራቅየ ወጻእኩ እምከርሰ እምየ ወዕራቅየ እገብእ ኀበ እግዚኣብሔር፣ ማለት ዕራቀይ ካብ ማሕፀን ወላዲተይ ወፅየ። ካብ ማሕፀን ወላዲተይ ክወፅእ ከለኹ ዝኾነ ዝተማላእኽዎ ጨርቂ ኹን ዝተማላእኽዎ ነገር የለን። ዕራቀይ ካብ ማሕፀን ወላዲተይ ወፅየ፣ ዕራቀይ ከዓ ናብ ማሕፀን መሬት ክምለስ እየ። እግዚኣብሔር ሃበ፣ እግዚኣብሔር ከዓ ወሰደ፣ ስም እግዚኣብሔር ይባረኽ እዩ። ስለዚ ኣቦና ኢዮብ ቅድሚ እቲ ሽግር ምምፅኡ ብፍርሓት ኣምላኽ ክመላለስ ስለ ዝነበረ፣ እቲ ሽግር ምስ መፀ ከዓ ብፍርሓት ኣምላኽ ሰጊርዎ፣ ብፍርሓት ኣምላኽ ስዒርዎ እዩ። ስለዚ ኣቦና ኢዮብ በረኸት ጥራይ ዘይኮነ ኢድካ ዘርጊሕካ ዝቕበል፣ ፈተናን ሽግርን እውን ኢድካ ዘርጊሕካ ምቕባል ከም ዘድሊ ምሂሩና ኣሎ እዩ። ካብ እግዚኣብሔር በረኸት ክንቅበል ከለና፣ ውሉድ ክንቅበል ከለና፣ ሃብቲ ክንቅበል ከለና፣ ክብሪ ክንቅበል ከለና፣ ኢድና ዘርጊሕና እንድሕር ተቐቢልና፣ ፈተናን መከራን ካብ ኢድ እግዚኣብሔር ክመጽእ ከሎ ኸዓ ኢድና ዘርጊሕና ክንቅበሎ ይግብኣና። ስለዚ ኣብ መወዳእታ ኸዓ እግዚኣብሔር ተገሊጹሉ፣ እግዚኣብሔር ዕጽፊ ገይሩ ደቢስዎ ሲ እንታይ ኢሉ እዩ ዝምስክር ዘሎ? ቀደም ብዛዕባኻ ብሰማዒት እዝኒ ሰሚዐ ነይረ፣ ሎሚ ግን ዓይነይ ሪኣትካ እንዳበለ ንእግዚኣብሔር ከመጉሶ ከሎ ንርኢ። ስለዚ ሓዘን ምሳና፣ ሓጎስ ምሳና፣ ብርሃን ምሳና፣ ጸልማት ምሳና፣ ምርካብ ምሳና፣ ስእነት ምሳና፣ ጥዕና ምሳና፣ ሕማም ምሳና፣ ኩሉ በብሰዓቱን በብግዚኡን ስለ ዝመጽእ፣ ንኩሉ ኸዓ እግዚኣብሔር ብግዚኡ ሰናይ ስለ ዝገበሮ፣ ኣብ ግዜ ሓጎስና ከም ፍቓድ እግዚኣብሔር ክንሕጎስ፣ ኣብ ግዜ ሓዘንና ኸዓ ከም ፍቓድ እግዚኣብሔር ክንሓዝን ቅድስቲ ቤተ ክርስቲያን ትምህረና። ስለዚ እቲ ካልኣይ ክፋል ንስድራ ቤትን ንኹሎም ኣብ ሓዘን ዘለዉ ኣመንቲ ምእመናንን ምእመናትን ናብ እግዚኣብሔር ዝበጽሕ ጸሎት ወኣምላኽ ዘጸናንዕ መንፈስካ ለኣኸሎም። ሰብ ድኹም እዩ። ሰብ ድኹም እዩ። ሓዉ፣ ሓብቱ፣ ወዱ፣ ጓሉ፣ በዓል ቤታ፣ በዓልቲ ቤቱ፣ እዚ ኩሉ ነገር ክፍለየካ ከሎ ብስጋ ከቢድ እዩ። እንተኾነ ግን ነቲ ከቢድ ዘቕልል ኣምላኽ ስለ ዘለና መናህየ ወመናዝዘ ለሰብኦሙ ፈኑ ወኣምላኽ ንስድራ ቤት ሕዙናት ቅዱስ መንፈስካ ዘጸናንዕ ቅዱስ መንፈስካ ለኣኸሎም። ከመይ ለምኑኒ፣ ብዛዕባ ህዝበይ ለምኑኒ፣ ብዛዕባ ተግባር ኢደይ ለምኑኒ፣ ክሰምዓኩም እየ፣ ክረድኣኩም እየ ኢሉና እዩ እሞ ንኹሎም ቤተሰብ ሕዙናን ኣብ ሓዘን ዘለዉ ኣብዚ ግዜ እዚ ደበሳ ቅዱሳን ይደብሶም፣ ደበሳ ቅዱሳን ይደብስኩም እዩ። እቲ 80 ሚእታዊት ንዓና መልእኽቲ እግዚኣብሔር፣ መልእኽቲ እግዚኣብሔር ብቤተ ክርስቲያን ንዓና ንኹሎም ነብ ዘለና ጥራይ ዘይኮነ፣ ነቲ ኩሎም ኣብዘ ዘለኹም ኾንኩም ነቲ ኣገልግሎት ትከታተሉ ዘለኹም ቀጥታ ካብ እግዚኣብሔር ተቐቢላ ናባና ተሕልፎ መልእኽቲ እዩ። ሰለስተ ወንጌላት፣ ሰለስተ ካብ መዝሙር ዳዊት፣ በጀካ እቲ ካልእ ጸሎትን ዜማን ኣቦታትና ከንብቡልና ጸኒሖም፣ በቲ ንሰምዑ ቋንቋ ከንብቡልና ጸኒሖም ሰሚዕናዮ ኢና። እታ ናይ መወዳእታ ኣቦና ዘንበብዋ ወንጌል ማቴዎስ ምዕራፍ 25 ቁጽሪ 13 እንታይ እያ ትብል? እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። ብዛዕባ እተን ሓሙሽተ ለባማት ደናግል ብድንግልናን ብቅድስናን ዝነብራ፣ ቀንዴለን ዘዳለዋ፣ ነቲ ቀንዴል ዝኸውን ዘይቲ ሒዘን ዝተጸበያ፣ ማዕረ ማዕሪኡ ኸዓ ደናግል ግን ኣብ ዕሽነት ዝነበራ፣ ቀንዴል ገዚአን ዘይቲ ዘይገበራሉ፣ ኣብቲ መዓልቲ መርዓ ናይቲ ገንሸል ምብራህ ከም ዝኣበየን፣ መብራህቲ ዘይብሉ ኸዓ ኣብቲ መርዓ ናይቲ ገንሸል ክኣቱ መሰል ከም ዘይብሉ፣ ነዚ ኩሉ ምስ ገለጸ፣ ብድሕሪኡ ዓዲገን ከይደን ምስ መጻ ምስ ኳሕኩሕኦ ኣይፈልጠክንን እየ ከም ዝበለን፣ እዚ ከቢድ ቃል እዩ ማለት እዩ። ሸለል ኢልና ከይንሪኦ፣ ሰብ ኣይፈልጠካን እየ እንተበለካ ናብ ዝፈልጠካ ሰብ ክትከይድ ትኽእል ኢኻ። ኣምላኽ ኣይፈልጠኩምን እየ፣ ኣምላኽ ኣይፈልጠክን እየ እንተ ደኣ ኢሉ ግን ከቢድ ነገር እዩ ማለት እዩ። እዚ ስለ ዝኾነ እያ ኸዓ ቤተ ክርስቲያን ኩሉ ግዜ ኣብ መጽሓፈ ኪዳንና ንህያዋንን ንምዉታንን ክፈርድ ብኽብሪ ክመጽእ። እታ ጸሎተ ሃይማኖትና ኣጸቢቕና ክነስተውዕለላ እሳ እያ እታ መሰረተ እምነትና። ኣቦታትና ሰለስተ ግዜ ቅዱስ ኪዳን ከብጽሑ ጸኒሖም ማለት እዩ። ሰለስተ ግዜ ነዛ ሓደ ግዜ ኢሎማ ማለት እዩ። ንምዉታንን ንህያዋንን ክፈርድ ብኽብሪ ክመጽእ። ኣብቲ መጽሓፍ ህይወት፣ ኣብ መዝገብ ህይወት ስሙ ተጻሒፉ ዘይጸንሐ ኸዓ ኣብቲ መሰል ርስቲ ቅዱሳን መሰል የብሉን እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ይትረፍ ዶ ሰማያውን ዘለዓለማውን ርስቲ፣ ኣብ መሬት እኳ ናተይ ትብሎ ርስቲ፣ ጉልቲ፣ ጢሳ ክህልወካ ሕማቕ ነገር ኣይኮነን እዩ። ስለዚ እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ። ደቂስኩም ከለኹም ከይረኽበኩም ንቕሑ እዩ። እዚ ሓሳብ እዚ ወንጌላዊ ቅዱስ ሉቃስ ኣብ ምዕራፍ 12 ካብ 35 ዝርዝር ኣቢሉ ኣስፊሑ ጽሒፉልና ኣሎ። ምግላጽ ምትርጓሙ እውን ኣየድልዮን። ሓቋቖኹም ዕጡቕ፣ መብራህትኹም ብሩህ ይኹን። ንስኻትኩምሲ ጎይትኦም ካብ መርዓ ክሳዕ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። እቶም ጎይትኦም ክመጽእ ከሎ ነቒሖም ዝረኸቦም ባሮት እቲኦም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ ብሓቂ እብለኩም ኣለኹ። ኣብ ካልኣይቲ ወይ ሳልሰይቲ ሕልዋ ናይ ለይቲ መጺኡ ከምዚ እንተረኸቦም እቶም ባሮት እቲኦም ብፁዓን እዮም። ግናኸ እዚ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣ ምነቕሐ፣ ቤቱ ክትኳዓት ኮላ ስቕ ኣይምበለን። ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ እተዳለኹም። ስለ ቃላቱ እግዚኣብሔር ዝተመስገነ ይኹን። ንቕሑ ኢሉ ዝነበረ ኣብዚ ኸዓ እንታይ ወሲኽሉ? ሓቋቑኹም ዕጡቕ፣ መብራህትኹም ብሩህ ይኹን። ምክንያቱ እተን መብራህተን ዝበርሀ ለባማት ደናግል ኣብቲ መርዓት ገንሸል እየን ተጸንቢረን። እተን መብራህተን ዘይበርሀ ኸዓ ኣብቲ ማዕጾ ተዓጊተን ኣይፈልጠክን እየ ተባሂለን ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቓይ። እግዚኣብሔር ዘስተውዕሎ ኣእምሮ ሃበና። እዚ ኩሉ ምድላዋት ገይረን ብድንግልና ብቅድስና ከም ዝነበራ ወንጌል መስኪርለን እዩ። ኣብ እምነት ጸገም ከም ዘይነበረን እዩ። ኣብቲ እምነተን ግን ቅዱስ ስነ ምግባር ገይረን ከሰንዮ ኣይከኣላን እዩ። ስለዚ ኣብነት ገይሩ ከመይ ገርና ኢና ንዳሎ ንዝብል ኣብርሂልና ኣሎ ማለት እዩ። ከመይ ገርኩም ካብ ሰራቂ ትሕለዉ? ንብረትኩም ከመይ ገርኩም ካብ ሰራቂ ትሕለዉ? ሰራቂ ኣብ ዝመፀሉ ግዜ ኣብ መዓስ ከም ዝመፅእ ስለ ዘይትፈልጥዎ ገዛኹም ዓፂኹም፣ ድኳንኩም ዓፂኹም፣ መኪናኹም ዓፂኹም፣ ኦፊስኩም ዓፂኹም፣ መፍትሕኩም ኣብ ኢድኩም ገይርኩም ኢኹም ትመላሱ ኩሉ ግዜ ኢሉ። ስለዚ መፍትሕ ነፍስኹም ከዓ ኩሉ ግዜ ኣብ ኢድኩም ሓዙ። ክብሪ ንዝኽሪ ስሙ ይኹን። እታ መልእኽቲ መፍትሕ ናይ ህይወትኩም ኣብ ኢድኩም ሓዙ። ምክንያቱ ኣበየናይ ሰዓት ከም ዝመጽእ ኣይትፈልጡን ኢኹም። ፍርቂ መዓልቲ ወይ ፍርቂ ለይቲ፣ ንግሆ ወይ ምሸት፣ ኣብ ካልኣይ ወይ ኣብ ሳልሳይ ሕልዋ ናይ ለይቲ ኣበየናይ ሰዓት ከም ዝመጽእ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ። ስለዚ ሓቋቆኹም ዕጡቕ፣ መብራህትኹም ብሩህ ይኹን። እቲ ጸገም ናይ ዘይምድላው ከምቲ ክንሰምዖ ዝጸናሕና ጸሓፍትን ሊቃውንትን ናይቲ ብሉይ ኪዳን መራሕቲ ዝኾኑ ሓደ ሕቶ ኣምፂኦምሉ ንጎይታ ኢየሱስ ክርስቶስ፣ ብዛዕባ ትንሳኤ ሙታን ምስ መሃሮም ትንሳኤ ሙታን የለን፣ ኣብዚ መሬት እዚ ሰብ ክሕጎስ ኣለዎ፣ ድላይ ክገብር ኣለዎ ኣብዚ መሬት እዚ፣ ኢሎም ነቲ ትንሳኤ ሙታን ብፍላይ ሰዱቃውያን ዝበሃሉ ዓልየት ምንቅስቓስ ነዚ ኣይተቐበልዎን እዩ። ጎይታና ኢየሱስ ክርስቶስ ብዝርድኦም ገይሩ ብዛዕባ ዘርእን ዘራእን ኣምፅኡ፣ ንስኻትኩም ትዘርእዎ ስገም፣ ስርናይ፣ ዝኾነ ዓይነት እኽሊ መኣስ እዩ ዝበቁል፣ መኣስ እዩ ዝዕንብብ፣ መኣስ እዩ ዝፈሪ ኢሉ ሓቲትዎም። ሞይኦም ስለ ዝኾነ፣ ሓረስቶት ስለ ዝኾኑ ቀልጢፎም ነጊሮሞ። ኣብቲ መሬት ንቐብሮ ነቲ ዘርኢ ምስ ቀበርናዮ ይፈርስ፣ ይብስብስ፣ ምስ በስበሰ ድሕሪ ክንዲ እዚ መዓልቲ ይበቁል፣ ይዕንብብ፣ ይፈሪ እዩ። ስለዚ ፍረ ስርናይን ፍረ ኣድርን ከምዚ ገይሩ ሞይቱ እንድሕር ዝትስእ ኮይኑ ብመልክዕን ብምስልን ኣምላኽ ዝተፈጥረ ሰብ ድሕሪ ሞት ስጋ ዘለኣለማዊ ህይወት ኣለዎ ክብለኩም ከለኹ ንምእማኑ እንታይ ይጽግመኩም እዩ? እምበኣር እንድሕር ንዑ ኮይኑ ኢሎም፣ ድሕር ንዑ ኮይኑ ኢሎም ነቲ ብልሹው ዝኾነ ናይ ምድሪ ናብራ ኣብ ሰማያት ክነብርዎ ፈቲኖም እዩ። ስለዚ ኣብ ሰማያት ክንደይ ኣንስቲ ክህልዋና እዮም ኢሎም ሓቲት። ብጣዕሚ እዩ ዘገርም። እግዚኣብሔር ዘስተውዕሎ ኣእምሮ ይሃበና። ድሕር ከምኡ ኮይኑ ኣብ ሰማያት ክንደይ ኣንስቲ ክህልዋና እዩ? እቲ ኣብ መሬት ዝነበርዎ ብልሽውና፣ እቲ ኣብ መሬት ዝነበርዎ ርኽሰት ምእኻል ኣብዎም እዚ ሕቶ እዚ ንጎይታ ኢየሱስ ክርስቶስ ኣቕሪቦምሉ እዩ። ስለዚ ጎይታ ኢየሱስ ክርስቶስ ግን ሓንቲ ነገር ኢልዎም ማለት እዩ። ሓይሊ ኣምላኽን መጻሕፍትን ብዘይ ምፍላጥኩም ትጠፍኡ ኣለኹም። ስለዚ ናብተን ንቑሑ ተዳለዉ ዝብላ ክልተ ኣርእስትና ናይ ሎሚ ተን ቀንዲ ዘድልያና ሓይሊ ኣምላኽን መጻሕፍትን ምፍላጥ እዩ። ጎይታ ነፍሰይ እግዚኣብሔር እዩ። ጎይታ ገዛይ እግዚኣብሔር እዩ። ጎይታ ስልጣነይ እግዚኣብሔር እዩ። ጎይታ ስድራይ እግዚኣብሔር እዩ። እግዚኣብሔር ኣብ ዝደለዮ መዓልቲ፣ ኣብ ዝደለዮ ቦታ ከልዕለኒ መሰልን ስልጣንን ኣለዎ። ብሕማም ይኹን ብሓደጋ፣ ብሕፃንነት ይኹን ብሽምግልና፣ ብብፅሕና፣ ኣብ ዝኾነ ይኹን ግዜ ኢሉና ነጊሩና ኣሎ ማለት እዩ። ስለዚ ተኻልኣይቲ ወንጌል፣ ወንጌል ማርቆስ ብዛዕባቶም ሸውዓተ ኣሕዋት ነይሮም፣ ሸውዓቲኦም ኣውሲቦም እዮም፣ ሸውዓቲኦም ከይወለዱ መይቶም፣ ድሕሪ ሞት ኣብ ሰማያት ሰይቲ መኖም ክትከውን እያ እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ ነቲ ምድላው ዝሕገዘና ክልተ ነገር እዩ ካብታ ናይ ወንጌል ማርቆስ፣ ሓይሊ ኣምላኽን መጻሕፍትን ምፍላጥ እዩ። ሓይሊ ኣምላኽን መጻሕፍትን ምፍላጥ። እቶም እግዚኣብሔር የለን ዝብልዎ ዘለዉ ሓደ መዓልቲ ንሳቶም ኣብ ዘይሓሰብዎን ግዜን ኮፍ ከብሎም ምዃኑ እንተዝፈልጡ ነይሮም እግዚኣብሔር የለን ኣይምበሉን ነይሮም ማለት። ስለዚ እዚአን ክልቲአን ከድልያና እየን። መጻሕፍትና እንታይ ይብለና? ተዳለዉ። ጎይታኹም መዓስ ከም ዝመጽእ ኣይትፈልጡን ኢኹም፣ ተዳለዉ። ነቲ ጽባሕ ትገድፍዎ ዘይኮነስ ኣብቲ ጽባሕ ትኸድዎ ኣተኪርኩም ዕየዩ ይብለና ኣሎ። ሰሚዕና ክንገብር፣ ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። ስለዚ ቤተ ክርስቲያን ትሓትት ኣላ፣ ተዳሊና ዲና? ተዳሊና ዲና? ሎሚ ናይ ኣዴና ጻዋዒት እዩ። ሰብ ዝተወልደሉ መዓልቲ እዩ ዝፈልጥ እምበር ዝጽውዓሉ መዓልቲ ዝፈልጥ የለን። ዋላ ዝነገሰ ይኹን ዝጠጠሰ ይኹን ዝቐሸሸ ይኹን እግዚኣብሔር ንነቢያት ይኹን ንሃዋርያት ንማንም ሰብ ነዚ ዕለት እዚ ክፈልጦ እግዚኣብሔር ኣይፈቐደን እዩ። ስለዚ ተዳሊና ዲና? እንታይ እዩ እቲ ምድላው ማለት? ኣቦታትና እንታይ እዮም ክብሉ ጸኒሖም? ኢትፍርህዋ ለሞት ፍርህዋ ለኃጢአት። ኣይቴ ሃለው ቀደምት አበዊነ ውሳጤ መቃብር ቤተ ኩልነ ኢትፍርህዋ ለሞት ፍርህዋ። ኣበይ ኣለዉ ቀዳሞት ኣቦታትና? ኣበይ ኣለዋ ቀዳሞት እኖታትና? ኣበይ ኣለዉ ቀዳሞት ኣባሓጎታትና? ኣበይ ኣለዋ ቀዳሞት እነሓጎታትና? ኣበይ ኣለዉ ቀዳሞት መማህራንና? ኣበይ ኣለዉ ቀዳሞት ካህናትና? ኣብዚ ንሕና ጠጠው ኢልናሉ ዘለና ከተማ ሙታን ኣብዚ ትሕቲ መቃብር ኣለዉ። ስለዚ ንሞት ኣይትፍርሕዎ። እንታይ ደኣ ንሓጢኣት ፍርሕዎ፣ ንሞት ግን ተዳለውሉ። ስለዚ ቅድስቲ ቤተ ክርስቲያን ንሞት ክንለምዶ፣ ክንለማመዶ፣ ከይንለማመዶ ቤተ ክርስቲያን ተጠንቅቕ። ንሞት ክንለማመዶ የብልናን። ንሞት ከኣ ክንፈርሖ የብልናን። ንሞት ስጋ ከኣ ክንፈርሖ የብልናን። ኣርባዕተ ዓይነት ሞት እዩ ዘለና። እቲ ቀዳማይ ኩሉ ግዜ ንሕና ንዝክሮ እቲ ሞት ስጋ እዩ። ንሞት ስጋ ግን ኣይትፍርሕዎ፣ ኣይትልመድዎ፣ ንሞት ስጋ ተዳለውሉ። ኢትፍርህዋ ለሞት ፍርህዋ ለኃጢአት። ሞት ዘስጋሰ ንዋም ዘለምዕር ዘተሰርዐ ለጻድቃን ወለኃጥኣን። ሞት ስጋ እሞ ንጻድቃንን ንሓጥኣንን ንዝኣመነን ንዝኸሓደን ብማዕረ ዝተሰርዐ ሓጺር ድቃስ እዩ። ስለዚ ማንም ሰብ ከኣ ካብ ሞት ስጋ ዘምልጥ ስለ ዘየለ፣ መሬት ኣንተ ወትገብእ ውስተ መሬት ኢሉ እግዚኣብሔር ዝወሰኖ ውሳኔ ስለ ዝኾነ፣ መሬት ኢኻ እሞ ናብ መሬት ክትምለስ ኢኻ ዝበሎ ስለ ዝኾነ፣ ግድን ብሞት ስጋ ጌርና ናብ ዘለኣለማዊ ህይወት ስለ እንሰጋገር፣ ሞት ስጋ ክንለምዶ የብልናን፣ ንሞት ስጋ ክንፈርሖ የብልናን፣ ንሞት ስጋ ክንዳለወሉ። ስለዚ እያ ኸዓ ቤተ ክርስቲያን ሎሚ ግዜና እዩ፣ ጽባሕ ግን ናይ መን ከም ዝኾነ ኣይንፈልጥን ኢና እሞ ኣብ ግዜና ክንዳለወሉ። እግዚኣብሔር ካባና ዝደልዮ ካሕሳ፣ ካባና ዝደልዮ መባድልቲ የብሉን። ጥራይ ምጹ ኢሉና እግዚኣብሔር። ካባና ዝደልዮ ዝኾነ ነገር ዝጸባጸብ ኣምላኽ ኣይኮነን። ኣበይ ነይርካ፣ እንታይ ጌርክ ዝብል ኣምላኽ ኣይኮነን። ብንስሓ እንተመጺእና ማለት እዩ። ንሕና እንድሕር ረሲዕናዮ ግን ኣምላኽ ኩሉ ዝገበርናዮ ክዝክሮ እዩ። ኣብ መዓልቲ ፍርዲ ኸዓ ደገ ሰማይ ክዓጽወልና እዩ። ስለዚ ኣብ ማቴዎስ ምዕራፍ 11 ኩላህና ኩሉ ግዜ ክንዝክሮ፣ ተስፋ ከይንቆርጽ፣ ሸለል ከይንብል ምእንቲ፣ ካብ 28 ጀሚሩ፣ "ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም።" ኩልኹም እትጽዕሩን ጾር ዝኸበደኩምን፣ ጾርና ፈልጥ እዩ፣ ሓጢኣትና ፈልጥ እዩ፣ ድኻምና ፈልጥ እዩ። ዝጽየፍ ኣምላኽ፣ ዝፍንፍን ኣምላኽ ኣይኮነን። መኣስ? ብንስሓ ምስ እንመጹ። እግዚኣብሔር ዝርስዕ ኣምላኽ ኣይኮነን። መኣስ እግዚኣብሔር ዝርስዕ? ንሕና ዝተነሳሕናሉ ሓጢኣት፣ በደል ሓንሳብን ንሓዋሩን ምስ ደምሰሶ፣ እግዚኣብሔር ንጽባሒቱ ተመሊሱ ኣይዝክርን። ሰብ ዋላ ገዲፍልካ ጸኒሑ ድሕሪ ክንደይ ዓመታት ገለ እንተተንኪፍካዮ፣ "ንስኻ እኮ ከምዚ ጌርካ፣ ንስኺ እኮ ከምዚ ጌርኪ" እዩ። ባህሪ ኣምላኽ እግዚኣብሔር ኣይርስዕን እዩ። መኣስ እዩ ዝርስዕ እግዚኣብሔር? ብንስሓ ናብ እግዚኣብሔር ንዘቕረብናዮ በደል ሓንሳብን ንሓዋሩን እግዚኣብሔር ክዝክሮ ኣይክእልን፣ ኣይዝክሮን እዩ። ስለዚ ሎሚ ግዜና ብንስሓ ንጥቀመሉ። ሎሚ ምስ ኣምላኽና ክንዕረቕ እሞ ኣብቲ ዝጽውዓና መዓልቲ እንታይ እዩ ዝብለና ዘሎ? ከምቶም ኳሕኳሕ ከብሉ ከሎስ ብኡ ብኡ ዝኸፍትሉ፣ ክዳኖም ተኸዲኖም፣ ዕጥቆም ዓጢቖም፣ ቁልፎም ገይሮም፣ ኩሉ ነገር ተዳልዮም እዮም ማለት እዩ። ኳሕኳሕ ምስ ተበለ ሽዑ ኣይኮነን ካብ ዓራት ክትስኡ፣ ኳሕኳሕ ምስ ተበለ ሽዑ ኣይኮነን ዓይኖም ክሓስዩ። ኳሕኳሕ ከብል ከሎ ብኡ ብኡ ዝኸፍትሉ ባሮት ምሰሉ እዩ። ስለዚ ህዝበ እግዚኣብሔር ኣንዊሐልኩም። ምናልባት ንሕና ብዛዕባ ሞት ናይ ኣዴና ወለተ ሚካኤል መገሻ ከምዚ ነይረን ከምዚ ኮይነን ኢልና ንሓስብ፣ ናብኡ ንጥምት ኣለና። ሞት ግን ናብ መን ንጥምት ኣሎ? ሞት ግን ናባና ንጥምት ኣሎ። ብዛዕባ ኣብ ኣዴና ወለተ ሚካኤል ዝነበሮ መልእኽቲ ኣብጺሑ ወዲኡ እዩ ማለት። እንታይ እዩ ደድሕሪኡ ዘሎ እዩ ዘመልክት ዘሎ እሞ፣ ኣበየናይ ግዜን ሰዓትን ከም ንጽዋዕ ስለ ዘይንፈልጥ፣ እዚ መሬት እዚ ኸኣ ናትና ስለ ዘይኮነ፣ እቲ ጸይርናዮ ዘለና ስጋ እውን ናትና ስለ ዘይኮነ፣ ጽባሕ ኣብ መቓብር ፈሪሱ በስቢሱ ከም ዝተርፍ፣ ክሳብ ትንሳኤ ዘጉባኤ ከምኡ ምዃኑ ተዳሊና፣ ሎሚ ከም ፍቓድ እግዚኣብሔር ክንመላለስ ቤተ ክርስቲያን ትጽውዕ። ሎሚ እግዚኣብሔር ዝኾነ ይኹን ሓጢኣት፣ ዝኾነ ይኹን በደል፣ ዝኾነ ይኹን ድኻም፣ ዝኾነ ይኹን ሕማም፣ ዝኾነ ይኹን ሽግር ዘለኩም ሒዝኩም ናባይ ምጹ እሞ ኣነ ከዕርፈኩም እየ፣ ኣነ ክምሕረኩም እየ። ስለዚ ብጣዕሚ ደስ ዘብል ቃል እዩ። ብዓይኒ እግዚኣብሔር ክንሪኦ፣ ሓጢኣት ዘለኩም እንተለኹም ሓጥኣን ናባይ ንዑ፣ ኣነ ከጽድቐኩም እየ። ዝረኸስኩም እንተለኹም ኣነ ክቕድሰኩም እየ። ዝደኸምኩም እንተሊኹም ኣነ ከበርትዓኩም እየ። ዝተሰበርኩም እንተሊኹም ኣነ ክዝንነኩም እየ። ጥራይ ናባይ ንዑ። ኣብ ወንጌል ሉቃስ ምዕራፍ 15 እቲ ንብረት ኣቦኡ ኣባላሽዩ ዝብጽሓኒ ሃበኒ ኢሉ፣ ብዝርገት ንብረት ኣቦኡ ዘባላሸወ ናብ ቤት ኣቦኡ ምስ ተመልሰ ግን እንታይ ኢሉ? ወደይ ጠፊኡ ነይሩ፣ ተረኺቡ መይቱ ነይሩ፣ ተንሲኡ እሞ ክንሕጎስ ዝግብኣና እዩ። ኣበይ ነይርካ ኣይበሎን። ባህሪ ኣምላኽ ኣይኮነን። ካልኣይ ከኣ ኣበይ ከም ዝነበረ ስለ ዝፈልጥ ካብ ናቱ ጸብጻብ ኣየድልዮን እዩ። ልብን ኮላሊትን ዝምርምር ኣምላኽ ስለ ዝኾነ። ስለዚ ሓደራ ህዝበ እግዚኣብሔር ግዜና ክንጥቀመሉ፣ ምኽንያቱ ጽባሕ ናይ መን ከም ምዃኑ ስለ ዘይንፈልጥ፣ ንኽንድዚ ዝመሰለ ክብሪ፣ ንኽንድዚ ዝመሰለ ዕድመ፣ ንኽንድዚ ዝመሰለ ጻዋዒት ኣምላኽ ሸለል ተደኣ ኢልና፣ ምናልባት ሓጢኣት ዝጸባጸብ፣ በደል ዝጸባጸብ፣ ካሕሳ ዝደሊ፣ መባድልቲ ዝደሊ ኣምላኽ እንተዝኸውንሲ፣ እዚ ሒዘሞ ከመይ ገረ ናብ ኣምላኽ ክመጽእ፣ እዚ ዝግብረይ እሞ ከመይ ገረ፣ እዚ ዝሰርሐይ እሞ ከመይ ገረ ናብ ኣምላኽ ክረአ ምበልና። ኣምላኽ ግን ኩሉ እቲ ዝገበርኩሞ ክገድፈልኩም እየ ኢሉ መገዲ ንስሓ ሰሪዕልና ኣሎ እሞ፣ ብንስሓ ሎሚ መገድና ከነዕሪ እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ነዴና ኣብ ተራሖ ገነት ኣብ ተነጽፈ ዕረፍቲ ዘለኣለማዊ ህይወት የዕርፈልና። ንኹልኹም ስድራ ቤት፣ ፈተውቲ፣ ጎረባብቲ፣ መሳርሕቲ ደበሳ ቅዱሳን ይደብስኩም። መገሻ ግን ኣለና። መገሻና ሰማያዊ መገሻ እዩ። መገሻና ሃንደበታዊ መገሻ እዩ። መገሻና ናይ ሰማይ መገሻ እዩ። መገሻና ዘለኣለማዊ መገሻ እዩ። ኣቦታትና ኣሰሮም እጥለል፣ ቀዳሞት ኣቦታትና ነቲ ቃል ወንጌል ብግብሪ ይነብሩሉ ስለ ዝነበሩ፣ ነዚ ኩሉ ንዛረቦ ዘለና መልእኽቲ ብሓንቲ ምሳሌ መሲሎም ኣለዉ። ክጅምረልኩም እየ፣ ክትምልኡለ ኢኹም። ዘይኣምናሉያ ብዕጽውስ እንታይ ዝብል? ይገድፍኦ ብርሕው። የለይ ቃለ ህይወት ይስማዕ። እዚ ኩሉ ንብሎ ዘለና ሓጺርቲ ምሳሌ ኣቦታትና ዝጥቀምሉ ዝነበሩ፣ ዘይኣምናሉያ ብዕጽውስ ይገድፍኦ ብርሕው። ስለዚ እቲ ህይወት ንሱ እዩ። ናይ ዝኾነ ይኹን ሰብ እሱ እዩ። እሞ ሎሚ ከም ፍቓድ እግዚኣብሔር ተዳሊና ክንጸንሕ፣ መገሻና ክነውሕስ፣ እግዚኣብሔር ዘስተውዕሎ ምርሃና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሰሚዕና ክንነብረሉ ድማ እግዚኣብሔር ይሓግዘና። ኣብ መወዳእታ ናይ ኣቦና መልእኽቲ ዝነበረት እንታይ እያ ነይራ? መገሻ ኣሎና እያ ትብል ነይራ። ኣብዚ ምድሪ ከለና ካብ ሃገር ናብ ሃገር፣ ካብ ቦታ ናብ ቦታ ንሕና ንገሾ፣ ካልኦት ዘይገሽዎ ክህሉ ይኽእል እዩ። ካልኦት ዝገሽዎ ድማ ንሕና ክንገሾ ዘይንኽእል ክህሉ ይኽእል እዩ። እዛ መገሻ እዚኣ ግና መገሻ ቀዳሞት፣ መገሻ ሕጂ ዘለና፣ መገሻ ብድሕሪ ሕጂ ዝመጹ እያ። እዛ መገሻ እዚኣ መገሻ ኩልና እያ። ናይዛ መገሻ እዚኣ ቪዛ ዘይብሉ ድማ ዋላ ሓደ የለን። ቪዛ ምንታይ? ቪዛ ሞት ማለት እሞ፣ ከምቲ እተማሃርናዮ፣ እዛ ኣዴና ሓፍትናን ንፈትዋ፣ ኣዴና ለታይን ሓፍትና ለታይን ዝኸደታ መገዲ ኣነን ንስኻትኩምን ድማ ክንከዳ። ተጸዋዕታ መጸዋዕታ ኣነን ንስኻትኩምን ድማ ክንጽዋዓላ ኢና እሞ፣ ከምቲ ጥበበኛ ሰሎሞን ኣብ መጽሓፍ መክብብ ምዕራፍ 7 ፍቕዲ 2 እንታይ እዩ ዝብል? ናብ ቤት ጓይላ፣ ናብ ቤት መስተ ካብ ምኻድሲ፣ ናብ ቤት ሓዘን ምኻድ ይሓይሽ፣ ሞት መወዳእታ ኩሉ እያ እሞ፣ እቲ ብህይወት ዘሎ ኣብ ልቡ የንብራ ኢሉ እሞ፣ ኩልና ንሞት ኣብ ልብና ኣቐሚጥናያ ክንከይድ እሞ፣ እንታይ ጎደለኒ ኢልና ድማ ጎደለና እንምልኣሉ፣ ጌጋና እንእርመሉ ድማ ይግበረልና። ነፍሲ ኣዴና እግዚኣብሔር ኣምላኽና ዝተቐበለቶ ቅዱስ ስግኡን ክቡር ደሙን ድማ እግዚኣብሔር ከም ቃሉ ዘንብር ይግበረልና። መወዳእታና ኩሉ ድማ የጸብቐልና። ሕጂ ናብ ስድራ ቤት መልእኽቲ ዘለኩም፣ ታሪኽ ህይወትኽን ካልእ መልእኽቲ ናባኻትኩም እዚ ቦታ ክንገድፎ ኢና። እግዚኣብሔር ኣምላኽና ሰላም መገዲ ገይሩ ድማ ኣብቲ ግብኣተ መቃብር ብሰላም ከነዕርፋ እግዚኣብሔር ክሳዕ መፈጸምታ ምሳና ይኹን። ኣሜን። ሰላም፣ ከመይ ሓዲርኩም? ከመይ ኣርፊድኩም? መጀመርያ ብስድራ ቤት ዝተዳለወ ሓፂር ታሪክ ህይወት ናይ ኣዴናን ሓፍትናን ለተይ ኣሎ እሞ ንዕኡ ከንብቦ እየ። መጀመርያ ብትግርኛ ከንብቦ እየ፣ ብድሕሪኡ ድማ ሚርያም ብናይ ቋንቋ እንግሊዝ ቨርሽን ከተንብብ እያ ማለት እዩ። ሓፂር ታሪክ ህይወት። ሕጂ ስማዕ ኣሎ ፅቡቕ። ደሓን ዓው ከዓ ክብል ክፍትን እየ። ሓፂር ታሪክ ህይወት ወይዘሮ ለተይ ዕቑባለት ዓንዲት። ክብርቲ ኣዴናን ሓፍትናን ወይዘሮ ለተንኪኤል ወይ ከዓ ለተይ ዕቑባለት ካብ ኣቦኣ ነፍስሄር ኣቶ ዕቑባለት ዓንዲትን ካብ ኣዲኣ ነፍስሄር ወይዘሮ ፀሃይቱ በራኽን ኣብ መስከረም 12 1951 ኣብ ገዛ ላምዛ ድባርዋ ወረዳ ጽልማ ናይ ሃገረ ኤርትራ ተወሊዳ። ለተይ ሓብቲ ነፍስሄር ጸጋይ፣ ውዳሴ፣ ነፍስሄር ብርሃነ ገብርኤል ከምኡ እውን ስውእ ሳርያምን እያ። ለተይ ዕድሚኣ ንትምህርቲ ምስ ኣኸለ መባእታውን ማእከላይን ደረጃ ትምህርታ ኣብ ቤት ትምህርቲ ድባርዋ ተማሂራ። ብድሕሪ እዚ ኣብ መጀመርያ ሰብዓታት ናብ ኣዲስ ኣበባ ብምኻድ ኣዲስ ኣበባ ኣብ ዝርከብ ኤምባሲ ኒጀር ስራሕ ጀሚራ። ኣብ 1982 ድማ ኣብቲ ግዜ እቲ ኣምባሳደር ኒጀር ዝነበሩ ሚስተር ጆሴፍ ዲኤታ ብስራሕ ምኽንያት ካብ ኣዲስ ኣበባ ናብ ሕቡራት መንግስታት ኣሜሪካ ምስ ተቐየሩ ንለተይ ምስኦም ሒዞማ ናብ ሕቡራት መንግስታት ኣሜሪካ ኣትዮም። ከም ኣባል እታ ስድራ ኮይና ድማ ንዓባይ ጓሎም ሚርየምን ብድሕሪኣ ንዝተወልዱ ኣሕዋታን እናኣለየት ኣብ ኤምባሲ ኒጀር ከዓ ተወሳኺ ስራሕ እንዳሰርሐት ህይወታ ክትመርሕ። ለተይ ንመርየም ከም ዝወለደታ ጓይላ ጌራ እያ ኣብያታ። ከምኡ ስለ ዝኾነ ድማ ኣብ ኩሉ ኣገዳሲ ምዕራፋት ናይ መርየም እቲ ኩሉ ኣደ ንውላዳ እትገብሮ ዘበለ ነገር ብምግባር ተኣልያን ትከባኸባን ነይራ። መርየም ድማ ብወገና ንለተይ ከም ኣዲኣ እያ ትሪኣ ሕዛን ነይራ። ብፍላይ ኣብ ግዜ ሕማማ ድማ ሕጋዊት ወኪላ ብምዃን ካብ ውሉድ ዝድለ ኩሉ ነገራት እናማልአት ክትኣልያ ጸኒሓ። ለተይ ንወለዳን ኣሕዋታን ደቂ ኣሕዋታን ኩሎም ቤተሰባን ፈተውታን ልዕሊ ነብሳ እተፍቅርን እተሓልን ሰብ እያ ነይራ። ለተይ ቅንዕቲ፣ ለዋህ፣ ለጋስን ጥንቅቕትን ፍሽኽታን ሰሓቕን ዘይፍለይዋን ኣብ እግዚኣብሔር ሓያል እምንቶ ዝነበራን ንሽግራ ኣቕሊላ እትርእን ሰብ ነይራ። ለተይ ኣብዘን ዝሓለፈ ዓመታት ስእነት ጥዕና ኣብ ዘጋጠማ እዋን እውን እንተኾነ ብሕማም ዓቕሊ ኣየጽበበትን። ትዕግስቲ ገይራ ከም ቀደማ እናሰሓቐት ነብሳ ትዘናጋዕን ንኻልኦት ተዘናግዕን ነይራ። ኩልና ምስ ለተይ ብኣካል ይኹን ብቴሌፎን ንዘራረብ ዝነበርና ዘረባና ብሰሓቕ ኢና ንድምድም ነይርና። ምስኣ ተዛሪብካ ምስ ሰሓቕን ፈገግታን እትገድፈልካ ሰብ እያ ነይራ። ለተይ በሊሕ ኣእምሮ እትውንን ሓያል ናይ ተዘክሮ ክእለት ዝነበራ ፈታዊት ቤተሰባን ስርሓን እያ ነይራ። ኣፍልጦኣን ምልከታን ንቋንቋታት ትግርኛ፣ ኣምሓርኛ፣ ፈረንሳይ፣ እንግሊዝኛ ከምኡ እውን ሃውሳን፣ ሃውሳን ናይ ኒጀር ቋንቋ ድማ ብስለታን ዝሕብር ህያው ምስክር እዩ። ምስ መተዓቢታን መሓዙታን ክትዛረብን ከተዕልልን ከላ ናይ ስድራ ቤታትን ልምድታትን በዓላትን ጥሪታትን ጎቦታት ሩባታትን ዓዳ ከይተረፈ ተዘክሮታታ ኣዝዮም ሓያላት ነይሮም። ንዝሓለፈ ተርእዮ ሕጂ ከም ዘሎ ገይራ ትዝክሮም ነይራ። ንኣሕዋታን ደቂ ዓዳን መዝገበ ቃላት ወይ ከዓ ዲክሽነሪ ናይ ተዘክሮታት እያ ነይራ። ኣብ ኣሜሪካ ኣብ ዝግበሩ ናይ ቀረባ ቤተሰብ መርዓታት እናገሸት ትሕጐስን ንቤተሰብ ድማ ተሐጉስን ነይራ። በዚ ምኽንያት ኩላትና ኣሕዋታ ምስኣ ኮይንና ዝተሰኣልናዮም መዘከርታ ስእልታት ክነትርፍ ብምኽኣልና ሕጉሳት ኢና። ለተይ ፈታዊት ስራሕን ጻዕረኛን ሓጋዚት ቤተሰባን ነይራ። ካብ እትገብረላ ክትገብረልካ፣ ካብ ክትደኽመላ ክትደኽመልካ፣ ካብ ክትሓልየላ ክትሓልየልካ እትፈቱን እትመርጽን ዓባይ ሰብ ነይራ። ለተይ ብዕለት 26 ሰነ ናይ 2020 ኣብቲ ትነብረሉ ዝነበረት ህንጻ ወይ ድማ ኣፓርትማ ድንገታዊ ናይ ባርዕ ሓዊ ሓደጋ ምስ ኣጋጠመ፣ ካብቲ ህንጻ ክትወጽእ ኣብ ትፍትነሉ ዝነበረት እዋን፣ ካብቲ ባርዕ ዝመጽእ ዝነበረ ብርቱዕ ትኪ ኣብ ሳምቦኣን ካልእ ኣካላታን ብምእታው ከቢድ ጉድኣት ኣውሪዱላ። ብሰንኪ እዚ ድማ ካብቲ ግዜ እቲ ጀሚሩ ናብ ሓንጎላ ዝመሓላለፍ ኦክስጅን ስለ ዝሰኣነት፣ ሃለዋታ ክትገልጽን ንቡር ምላሽ ክትከኣለትን። ድሕሪ ናይ ነዊሕ እዋን ቃልስን ናይ ኣስታት 10 ኣዋርሕ ጠቕላላ ሕክምናዊ ማእለይትን ኣብ ሃዋርድ ዩኒቨርሲቲ ሆስፒታል ኣብ ዋሽንግተን ዲሲ ብሚያዝያ 17 ናይ 2021 ካብዛ ዓለም። ሎሚ ሚያዝያ 24 2021 ድማ ሓመድ ኣዳም ትለብስ ኣላ። ለተይ ብስድራ ቤታን ኣዝመዳን መሓዙታን ኣባላት ቤተ ክርስቲያንን ሕብረተሰባን ኣዝያ ፍትውቲ እያ ነይራ። ለተይ ሓሚማ ኸላ ኣብ ምእላያ፣ ደሃይ ኣብ ምፍላጥን ኣብ ጸሎትን ጽቡቕ ኣብ ምምናይን ኣብ ምትብባዕን ብዘይሕለል ጻዕሪ ንዝገበርኩም ብዙሓት ቤተሰባን መሓዙታን ንጽቡቕ ተግባራትኩምን ትምኒትኩምን ቤተሰብ ብዙሕ እዩ። እግዚኣብሔር ንወይዘሮ ለተይ መንግስተ ሰማይ የዋርሳ፣ ቤተሰባን ኣዝማዳን ኣዕሩኽታን ኣባላት ቤተ ክርስቲያንን ከኣ ጽንዓት ይሃቦም። ኣሜን። ኣሜን። ካብ ሙሉኣት። ሕራይ እሞ ካብዚ ቀጺልና ድማ ሚርያም ሓጽር ዝበለ ታሪኽ ህይወት ናይ ለተይ ብቋንቋ እንግሊዝ ከተቕርበልና እያ። And ladies and gentlemen, and now we will have Miriam Dieta. She will be reading a short eulogy in her memory of Letay. And I would like to invite Miriam to the podium. Good morning. A loving memory for Letay Okubaledet Endet. The late Letay Okubaledet Endet was born on September 12, 1951, to her father, the late Okubaledet Endet, and her mother, the late Sehaitu Baraki, in the town Gezalamza, Derwa, in Eritrea. Letay was the sixth child to her parent and has three late siblings, Tegai, Berhani, and Martyr Tesfa Mariam. She is survived by her two sisters, Gabrielle and Wudazi. After finishing her elementary and middle school education in Derwa, she moved to Addis Ababa, Ethiopia in the early 1970s and started working at the Embassy of Niger in Ethiopia. When Ambassador Joseph Diatta and his family reassigned to the United States in 1982, they brought Letay with the family to Washington, D.C., and she continued working and living with them as part of their family and became a second mother to their daughter, Miriam, siblings Aisha, Linda, and Amadou. Letay considered Miriam, Linda, Aisha, and Amadou as her own kids. Raising them and spending time with them was one of her favorite things to do. As a member of the family, she visited Niger multiple times in 1984 and 1986. Letay learned multiple languages, including conversational Hausa, and fluently spoke French in addition to Tigrinya and Amharic. Letay was a loving person and treated everyone around her with respect and profound love. She was sincere, kind, cautious, confident, and secure in God's love. Even though in the past few years her health condition was deteriorating, she was still full of grace and laughter, and she continued to provide her unconditional love to everyone around her. On June 26, 2020, a fire tragically struck her apartment complex that Letay was living in. While attempting to evacuate the building, she got caught in the fumes and inhaled a significant amount of fire. She was emergency transported to the hospital for care. However, she suffered severe smoke inhalation injuries due to the fire. Since the incident and due to oxygen deprivation to the brain, Letay has been unable to regain consciousness and normal brain function. She had suffered multiple organ failure, including her lungs, brain, and kidneys. After a long fight, he left this world peacefully on April 17, 2021. Letay was a selfless, loving, caring, and very sociable person. She was loved by her entire community. She is dearly missed by her siblings, relatives, and her friends. She was the breadwinner for her siblings and their children back home. She did everything she could to make sure they had what they needed. May God rest her soul in peace. That I met my family in Addis in '82 when I was born. When my family left Addis to come to DC, I was a newborn then. She came with my family to Washington. She was a mother to me. She's always been, and pretty much raised me as if I was her daughter. When we left the US, Letay visited us many times in Niger. All my aunts and uncle back home knew her. She understood Hausa, she spoke French, she loved our food as well as their culture in Niger. She's always been there for me in good times as well as in bad times. She's been there. My son, who she considers her grandson, is 9 years old, and she came to every single birthday parties that he had. She never missed one. Every graduation I had, she was there. Even when I'm sick in the hospital, all the way in Baltimore, she would leave DC, take the metro, the bus, and come all the way there every day until I was discharged. She not only raised me, but raised my brothers and sisters. My son, nieces, and nephew call her Mami Letay, which means Grandma Letay. She's done a lot for me and for my entire family, and she will be dearly missed. Thank you. ሕራይ እሞ ቁሩብ ግዜ ኣለና እሞ ምናልባት ሓደ ሰብ ወይ ክልተ ሰብ ዝኾነ ብዛዕባ ለታይ ሸር ክትገብርዎ ትደልዩ ወይ ብዛዕባ ለታይ ክትዛረቡ ትደልዩ እንድሕር ኣለኹም ዕድል ክንበኩም ኢና። ከመይ ሓዲርኩም? ብዛዕባ ለተይ እኮ ወላ ሓንቲ ካብዚ በዓል ከም ዝሓወና ዘንበበቶ ካብ ክሰሉ ወላ ሓንቲ ኣይክእልን እየ። ግን ሓንቲ ክብል ቁርተይ ቃላት ክውስኽ እንድሕር ኮይነ፣ ለተይ ኣብ ዝኾነ ወራይ ካባና ተፈለያ ኣይትፈልጥን። ከም ኣዴና፣ ከም ዓባይ ሓፍትና፣ ነቶም ደቅና ከዓ ከም ኣዲኦም ከም ዓባዮም ኮይና ሓቒፋቶም ሓቒፋትና። ኣብ ወራይ ይኹን ኣብ ኣውደ ዓመት፣ ኣብ ጥምቀት ይኹን ኣብ መርዓ፣ ኣብዚ ይኹን ኣብ ቦስተን ኣብ ካልእ ቦታታት ኣይተፈለየትናን። እቲ ኣውራ ናይ ለተይ ግን እቲ ገዛና ኣማሚቓቶ። ኩሉ ሳዕ ብፍሽታ ገይራ ተቐቢላትና፣ ዝኣክል ፍቕሪ ከዓ ሂባትና። እቲ ዘሕዝን ግን ኣብዚ ዝወረዳ ሓደጋ ኣብ ጎና ኮይና ዋላ እቲ ፍቕርናን እቲ ፍሽኽታኣናን ክንህባ ኣይከኣልናን ብዝወረደ ናይ ዓለም ዘሎ ናይ ፓንደሚክ ጉዳይ። እሞ ካልእ ክውስኽ ዋላ ተዘይከኣልኩ ንለተይ ኩሉ ዝገበርክልና የቐንየልና። ብኣካል ተተፈለኽልና ኣብ ልብና መዋእልኪ ኣይትፈለየናን ኢኺ። መንግስተ ሰማይ ከኣ ዋርስኪ ይብላ። ኣሜን። ካልእ ምናልባት ብዛዕባ ለተይ ሸር ክገብር ዝደሊ ሰብ እንድሕር ኣሎ ዕድል ክንህብ ኢና። Anyone who wants to share a few words about Letay, we can give you a chance for a few minutes. ከመይ ሓዲርኩም? እግዚኣብሔር ይመስገን። ተመስገነ ይኹን። ኣነ ለታይ ካብ ዝፈልጣ 31 32 ዓመት እዩ ተማሒዝና። ኣብ ሓደ ፎርቲ ኣብ ኣርባዕተ መገዲ ኤም ዝበሃል ስቶር ነይሩ። ሓደ ነገር ገዝእ ኢለ ከይደ፣ ኣጋጣሚ ተራኺብና። እዚኣስ ንምንታይ ትኸውን ኢልሃኒ ኢለያ፣ ከምዚ ኢላሃኒ፣ ብኡ ጌርና ተላሊና። መቸም ብሓንሳብ በሊዕና ሰቲና። ኩሉ ሻዕ ሓወይ ከም ዝበለ፣ ኣቦይ ከም ዝበለ፣ ኣደይ ከም ዝበለት፣ ተስፋ ማርያም ሓወይ ከም ዝበለ፣ ብጀካ ሰሓቅኩም በኻይት ነባዒት ናይ ብሓቂ ተፈለይትኒ፣ ተፈለይትና ኣጉሄና ናይ ብሓቂ። ሕዝን እዩ፣ ይሕዝን እዩ። ብኸምዚ ምኻዳ ይሕዝን እዩ። ሓቂ። በቲ ገይረ ኣይብለኒ፣ በቲ ዝኽእለተይ መቸም ኩሉ ገይሩኒ፣ ብዝኽእለተይ ሓጊዘያ። ርእሳ ጽርውርው ነይሩ፣ ከም ዕዉራት እንዳተመራርሓና ከይድና ኣብ ዝኾነ፣ መቸም ኣብ ዝኾነ ሓጊዘያ ናይ ሓቂ። ናይ ሓቂ ለታይ ሕጂ ኮነትን ክልተ ሰለስተ ዓመት ይኸውን እዩ። ብጣዕሚ ሓንጎላ ዓይነይ እውን ከይዱ ትብል፣ እዝና እውን ሰሚዑ ኣይሰምዕን እዩ ነይሩ። ዓይና እውን ኣይርእን ሓደ ዓይና። ብጣዕሚ እያ ተጎዲኣ ነይራ ቅድሚ እዚ ሆስፒታል ምእታዋ። በዚ እየ ዝብል እሞ ብጣዕሚ መንግስተ ሰማይ ኣዋርስታ። ሕራይ እሞ እንድሕር፣ ሕራይ እምበኣር እሞ ቁሩብ ናይ ምስጋና ቃላት ካብ ቤተሰብ ኣለዋ። ኣቦታትና ካህናትን ዲያቆናትን ኣብ ግዜ ሕማማ ብጸሎትን ብሞራልን ከምኡ ድማ ሕጂ ምስ ሓለፈት ከምዚ ክንዕዘቦ ዝጸናሕና ናይ ጸሎት ፍትሓትን ካልእ ዘድልያ ደበለ ነገራትን ኣማሊእኩም ነዚ ማዕረግ እዚ ስለ ዘብቃዕኩማ ንስም ኩሎም ቤተሰብን መሓዙትን ምስጋናና ነቕርብ። የቐንየልና። ኩልኹም ቤተሰብ መሓዙት ድማ ስለ ኩሉ ዝገበርኩሞ ሓገዝን ደገፍን ሙሉእ ስድራ ቤት ምስጋንኡ ክገልጽ ይፈቱ። ካብዚ ቀጺልና ናብ መቓብር ናይ ምኻድ መደብ እዩ ክህልወና ማለት እዩ። ኣካይዳና ናብ መቓብር ናይ ፖሊስ ስኮርት ወይ ድማ ናይቶም ናይ ፊነራል ስኮርት ክህልወና እዩ። ስለዚ ንዕዖም ተኸቲልና ኢና ክንከይድ። እቲ ናይ መቓብር ቦታ ኣብቲ ተዘርጊሑ ዘሎ ፓምፍሌት ኣሎ። ምናልባት ኣብ GPS ከተእትውዎ ትደልዩ ሰባት ኣብኡ ከተእትውዎ ትኽእሉ ኢኹም። ግን ብኦም ተመሪሕና ስለ ንኸይድ ተሰሪዕና በቲ ንሶም ዝኸድዎ ስፒድ ኢና ንኸይድ ማለት እዩ። ኣይንተሓላለፍን ኢና። ስለዚ ብኸምኡ ክኸውን እዩ ኣካይዳና። ብድሕሪኡ ካህናት ኣቦታትና እንዳመርሑና ነቲ ናይ ሓመድ ድበ ፕሮግራም ወይ ከዓ ስነ ስርዓት ምስ ተፈጸመ ድማ ድሕሪ ሓመድ ድበን ጽንዓት ይሃብኩምን ቤተሰብ ዘዳለውዎ እኽለ ማይ ኣብቲ ቦታ ስለ ዝህሉ ኩልኻትኩም እቲ መግቢ ኣብ ናይ ቱጎ ኮንቴነር እዩ ተዳልዩ ዘሎ። ስለዚ እንዳልዓልና ክንከይድ ቤተሰብ ብትሕትና ዕድመ የቕርብ። ስለ ኩሉ ነገር የቐንየልና። ኣምላኽ ድማ ዝተመስገነ ይኹን። ኣሜን።